መጽሓፍ ንስኻን መሬትን፣ ደራሲ መምህር ኣስረስ ተሰማ፣ ነሓሰ 1970 ዓመተ ምህረት፣ ካብ ገጽ 1 ክሳብ 11። ንስኻ። ንስኻ ብምስሊ ኣምላኽ ዝተፈጠርካ፣ ጥቕምኻን ክብርኻን ግምትካን ካብ ኣምላኻዊ ክፍሊ ዝተማቐለ ምዃኑ እሙን እዩ። ትማሊ ተወሊድካ ብፍቕሪ ወለድኻን ማሕበራዊ ኣከባቢኻን ዓቢኻ ዘሕለፍካዮ ቀዳማይ ክፍልኻ ብሕማቕ ወይ ብጽቡቕ ተሳቲፍካዮ ኢኻ። ምንም እኳ ኣካላዊ ቅርጽኻ እንተዘይተለወጠ፣ ኩሉ እቲ ናይ ትማሊ ኩነትካ ከም ዝተቐየረ ዘክር። ትማሊ ዝነበርካዮን ሎሚ ዘለኻዮን ጽባሕ ክትኮኖ ዘለካን ፈጺሙ ዘይመሳሰል እዩ። ትማሊ ብዝተጓነፈካ ጭንቀትን መከራን ሓርቖትን ጓህን እናተሰጎድካ፣ ክሳዕ ሕጂ ተስፋ ቆሪጽካ ትህሉ። እቲ እዋንቲ ዘይሓልፍን ብሎሚ ዘይትካእን መሲሉካ እውን ብዝደኸመ ሕልናኻ ተሰኒኻ፣ ናይ ተስፋ ምቑራጽን ሕልና ምዕራብን ተገዛኢ ኮይንካ ኔርካ ትኸውን። ዝኾነ ኮይኑ፣ ሕጂ እውን እታ ትማሊ እትበሃል ቃል ዘይሓለፈትን ዘይተለወጠትን ቀዋሚት ትኽልቲ እምኒ መሲላ ትረኣየካ ትህሉ። ብጥዕና ምስኣን ተኸቢብካ፣ ድኽነት እናተመላለሰት ከተጥቅዓካ፣ ሰባት ኩሎም ጨኪኖምልካ፣ ተፈጥሮኻ ሰብ፣ ናብራኻ ካብ ናይ እንስሳ ዘይሓይሽ ኮይኑ፣ መንነትካ ጸሊእካ ንኣካልካ እውን ኣብ መስትያት ርኢኻ፣ በቲ ዝሓሰሞ ትርኢታ እምብዛ ጸሊእካያ፣ ኣብቲ ጥርሙዝ ጡፍ ክትብለላ ዘይትጸልእ ኮይንካ ትህሉ። ወይ ድማ ብገዛእ ኣካልካ ተደንግጸካን ተሕዝነካን ትኸውን እሞ፣ ንምርኣያ ትስከፍ። ምስ ስድራኻ ሰላም ስኢንካ፣ እምበር ዶ ክሓልፍ እዩ እናበልካ፣ መፈጠርካ ጸሊእካ፣ ካብ ማህጸን ናይ ብሕቲ ወላዲትካ ወጺእካ፣ ቀልጢፍካ ናብ ማህጸን ናይ ሓባር ወላዲት ክትኣቱ ትመርጽ ትህሉ። ምስ ጸልመተ ዘይወግሕ፣ ምስ በረኸ ዘይቁልቁል፣ ምስ ተረረ ዘይዘልቕ፣ ምስ ገረረ ዘይዝህም፣ ኩሉ ከም ዘለዎ ደሪቑ ከድርቐካ ዝነብር መሲሉ ይስምዓካ ይህሉ። ካብ ብጾትካ ተስፋ ስኢንካ፣ ብልምድኻ ተገዲዕካ፣ ኣብ ስራሕካ ተገፊዕካ ወይ ኣብ ስራሕ ብዘይምህላውካን ንምስክርነትኳ ምብቃዕ ስኢንካ፣ ብደቅኻ ሓዚንካ፣ ብማሕበራዊ ኣቕዋም ተፈንፊንካ፣ ሰብ ብሓፈሻ ንዝኾነ ነገር ምእማን ስኢኑካ፣ ብኹሉ ተናዒቕካ፣ ብትሑት ኩነትካ ኩሉ ተመኪሑልካ፣ ኣነኣኢሱካን ኣዋሲኑካን፣ ተስፋ ዘቑርጽ እምበር ዘተባብዕ ጨሪስካ ስኢንካ፣ ኩሉ ኣጽቢብካ ንበይንኻ ስለ ዝሓሰብካዮ ድማ፣ እንቃዕ ረሃጽ ብመትልሕካ ብምፍሳሱ፣ ንዕኡ ከተደዓዕስ መስተ ብርጭቆ ስለ ዝሰተኻ፣ ዝፈልጣኻ ዝነበራ ኣዒንቲ ከም ዘይፈልጣኻ ተዓሚተን ኣሕሊፈናኻ። ስለዚ፣ ብናይ ምንጽርጻር መቕዘፍ ተመንጢልካ ትነብር ትህሉ። ዝሓሰብካዮ ምስላጥ፣ ዝወጠንካዮ ምፍጻም፣ ዝመጎትካዮ ምፍራድ ኣብዩካ፣ ኩነትካ መዚንካ በይንኻ ወሰን ወሰን ትኸይድ። ሓፊርካ ካብ ብጾትካ ተነጺልካ፣ ብልብሲ ዕሩቕ፣ ብገንዘብ ስኡን፣ ብመግቢ ጥሙይ፣ ብሕልና ዕሩብ ኮይንካ፣ ብምስትምሳል ተገዲድካ፣ ፈተውትኻ ምስ ዝነበሩ ተመዓዲኹም ትነብሩ ትህልዉ። ወገንካ ዝኾነን፣ ጎረባብትኻን መማህርትኻን መቑርስካን፣ ኣብ ሆስፒታል መዳቕስትኻን፣ ኣብ ማይ ጸሎት መተሓጽብትኻን፣ ኣብ ቤት ብልዒ መሳትይትኻን፣ ኣብ መርዓ መዳብልትኻን፣ ኣብ ሓዘን መቋዝምትኻን ዝነበሩ፣ ናይ ሕጂ ኩነትካ ለጠቕ ስለ ዝበለ፣ ኩሎም ንትርኢትካ ጸሊኦም ካባኻ ርሒቖም፣ ናይ ወግዖም መመሰሊ ገይሮምኻ፣ ንዓኻ ክርእዩ መንገዲ ሰይሮም ይኸዱ ህልዉ። ኣብ ዓራት ክትድቅስ እተሕልፈን 8 ሰዓታት ከም 8 ዓመት ዘይውድኣ ኮይነን፣ ብንውሓተን ክቕጥቅጣኻን ብሓሳብ ናብ ኩሉ ዓለም ከዛውራኻን ይሓድራ ህልዋ። ስለዚ፣ ናይ ለይቲ እዋን ናብ መዓልቲ እንተዝልወጥ ትብል ትህሉ። ምስ ሙሉእ ኣካልካ፣ ምስ ሓያል ቅልጽምካ፣ ምስ ድጉል ሓንጎልካ፣ ሕልና ብምዕራብን ተስፋ ብምቑራጽን ዝኣክል ብምስትንፋስ ሰብ ተደፊእካ እትወድቕ፣ ብሓንቲ ፈትሊ ተኣሲርካ እትኹብኮብ፣ ብፈኳስ ክንቲት ተወቒዕካ እትስበር፣ ናትካ ኣፈጣጥራ ካብ ናይ ካልኦት ሰባት ኣፈጣጥራ ትሕት ከም ዝበለ ገሚትካ፣ ከም ሰፍነግ ብምስቁርቋር ዘቕቢብካ ትህሉ። ብስምካ ዝዓየዩ፣ ብዝባንካ ዝተመጎሱ፣ ብገንዘብካ ዘጌጹ፣ ብምኽርኻ ተሃኒጾም፣ ንንጽህናኻ ብምቕላም፣ ንቕሉም ግብሮም ዘንጽሁ ሰባት ብምርኣይ፣ ኣዒንትኻ ደም ይሰርቡ ይኾኑ። ዝኣመንካዮም ጠሊሞምኻ፣ ጥዑም ዘኾለስካየን ኣስናን ነኺሰናኻ፣ ዝስሕቃ ዝነበራ ፍሕሽዋት ገጻት ፊተን ጠምዚዘን ዝባነን ሂበናኻ፣ ተስፋ ዘንበርካለን መብጽዓታት ብኣሉታ ተተኲሰናኻ። ስለዚ ምስ ሕልናኻ ክትቃለሱን ኣዋድቓ ፈረስ ክትወድቁን ትነብሩ ትህልዉ። ሞትን ሓዘንን ኣጥበቕቢቐን እናተመላለሳ ንቤትካ ስለ ዘጥቅዐኦ ትሽበርን ትጭነቕን፣ ንኹነትካ ብዓይኒ ዕንቊ ክሓልፍ ብዘይክእል ኣተሓሳስባ ገቢርካ ኸኣ ንኣካልካ እንታይ ከም ዝኾን ረሲዕካ ባዕልኻ ከተጽብበላ ትፍትን ትህሉ። ኣብ ውሽጢ ልብኻ ዘሎ ጸሊም እድያት ከይኣኽለካ፣ ብተወሳኺ ጸሊም ልብስን ጸሊም መኣረምያን ጸሊም ዝእድያቱ ነጸላን ዝተኸድና ቤተሰብ ስለ ዘለዋኻ፣ እዚ ዕድልዚ ብፍላይ ንዓኻ ጥራይ ዝተዋህበ ኮይኑ ስለ ዝስምዓካ፣ ንሕልናኻ ብብርቱዕ ራዕዲ ተሸብሮ ትህሉ። ንኹለን ስድራ ቤት እናዘርካ እንተትበጽሐን፣ መብዛሕትአን ከማኻ ምዃነን ወይ ካብ ናትካ ዝብእስ ጸሊም ሕብሪ ለቢሰን ከም ዘለዋ ምፈለጥካ እሞ፣ ባዕልኻ ምተጸናናዕካ ነይርካ። ነቶም ሰፈይቲ ክዳውንቲ ክንደይ ናይ ሓዘን ልብሲ ከም ዝሰፈዩ እሞ ሕተቶም። ሻቡ ኩነትካ ባዕልኻ ክትፈልጦም ኢኻ። ሓንቲ ሰበይቲ እኳ ንሓደ ወጌሳ ውላዳ ብሙማቱ ኣዝያ ስለ ዝሓዘነት፣ እንታይ ክገብረልኪ ንዝብል ሕቶኡ፣ ዝሞተ ውላደይ ኣተንስኣለይ ኢላ መለሸትሉ። ንሱ ኸኣ ሕራይ፣ ንዝሞተ ውላድኪ ከተንስኣልኪ፣ እንተኾነ ንስኺ ድማ ውላድ ዘይሞቶም ስድራ ቤት እንተ ደኣ ኣልዮም ሓብርለይ በላ። ሽዑ ንሳ ሞት ኣብ ገዝኣ ጥራይ ዘይኮነ፣ ኣብ ኩለን ስድራ ቤታት ከም ዝኣተወ ተገንዚባ ብዝሃባ መልሲ ኣመስገነት። ነዚን ከምዚን ተመልኪትካ በይንኻ ኣይትጨወ። ምስ ብዙሓት ሰባት ተሓዋወስ። ብብዝሒ ጭንቂ ተፈተን። ንናይ መከራን ሓዘንን ባሕሪ ሓምቢስካ ውጻዮ። ንሽግርካ ምስ ብጾትካ ቤተሰብካን ዘትየሉ። ፍኹስ ከኣ ክብለካ እዩ። ወይ ድማ መፍትሒ ክትረኽበሉ ኢኻ። ንበይንኻ ፍሉይ እንተ ደኣ ኮይንካ ግና፣ ብዘይካኻ ካልእ ለባምን ወረጃን ወይ ብዘይካኻ ደንቆሮን ሰነፍን ዘሎ ኮይኑ ኣይስምዓካን። ነዚ ኩሉ ፈላልዩ ነየናይ ሰዓት እትበቅዕ ምዃንካ ዝገልጸልካ ድማ ናይ ማሕበራዊ ኑሮ ኣባል ምዃንካ እዩ። ዝኾነ ኮይኑ፣ ኩሉ ከምቲ ዘለዎን ከምቲ ዝነበሮን ዝነብር የልቦን። ኩሉ ተለዋዋጣይ እዩ። እቲ ንኹሉ ዝምዝግብ ግዜ ዝተባህለ ሰፊሕ ብራና እኳ ሓንሳብ ብርሃን፣ ሓንሳብ ጸልማት ይኸውን። ወይ ድማ ክረምቲ ዘይብሉ ዓመት ክህሉ ዘይግባእ ክንሱ፣ ሓደ እዋን ክረምቲ ዘይብሉ ዓመት ስለ እንርኢ፣ ኩሉ ሳዕ ክንድዚ ተለዋዋጣይ ምዃኑ ተገንዘብ። ንስኻ ብሕልፊ ሕጂ ልብኻ ብናይ ምድረ በዳ ሓዊ ተቓጺሉ፣ ጨሪሱ ፍረ ዘይብሉ መሲሉ፣ እቶም ሕጂ ብምቾት ዝሰኸረ ሕልና ዘለዎም ሰባት ድማ ይፍንፍኑኻ ከም ዘለዉ ኮይኑ ይስምዓካ ኣሎ። ግና ኣሽንኳይዶ ንሳቶምን ንስኻንሲ ናይ ሰሃራ ምድረ በዳ እኳ ሓደ ግዜ ልሙዕን ፍርያምን ቦታ ምንባሩ ምዝካር ይኣኽለካ። ንስኻ ትማሊ ኔርካ፣ ሎሚ እውን ኣለኻ፣ ጽባሕ ድማ ክትህሉ ትኸውን። እንተኾነ፣ ትማሊ ዝነበረ ኩነትካ ሎሚ የሎን፣ ናይ ሎሚ እውን ጽባሕ ኣይክህሉን እዩ። ካልእ ይትረፍ፣ ናይ ሎሚ ዕድሜኻ ከም ናይ ትማሊ ዕድሜኻ ብሓንቲ መዓልቲ ትዛይድ። እምበኣር፣ ካልእ እውን ኩሉ ከማኻ ምዃኑ ኣሚንካ፣ ባዕልኻ ተጸናናዕ። ንስኻ ብተፈጥሮኻ ብፍቕሪ ኣምላኽ ስለ ዝተቐረጽካ፣ ክብርኻን ግምትካን ዓቢ ምዃኑ ኣይትዘንግዕ። ታሪኽ እዩ ብኣኻ ዝስራሕ እምበር፣ ንስኻ ብታሪኽ ኣይትስራሕን ዝብል ሓሳብ ዘክሮ። ስለዚ፣ ምንም እኳ ሕጂ ክብርኻ ብምፍላጥ ወይ ብዘይፍላጥ እንተሕሰርካዮ፣ ከምቶም ንስኻ ትእዝዞም እንስሳታት እውን እንተተቖጸርካ፣ እዚ ኩሉ ናይ ማሕበራዊ ናብራ ቅመማት ዝለወጥዎ ስለ ዝኾነ፣ ኩሉ ሳዕ ሰብኣዊ ወዝካን እቲ ኩሉ ናይ ዓለም ትሕዝቶ ተደሚሩ፣ ዋግኡ ክንድታ ህይወትካ ክኸውን ዘይክእል ክብሪ ዘለዎ ኣካልካን ብማንም መንገዲ ኣዛቢዑ ንኹነትካ ክልውጦ ዝኽእል ስለ ዘየልቦ፣ ብኸምዚ ንርእስኻ ክትጸናናዕ ይደሊ። ቀደም ዘበን ካልኦት ሰባት መጺኦም ንሕልናኻ የጸናንዑልካ ነይሮም። ንሳ እውን ብምጽንንዖም ትቕበሎ ነይራ እያ። ሎሚ ግና ዘጸናንዓ ሰብ ኣይርከብን። እንተተረኽበ እውን ኣካልካ ትቕበሎ ኣይትመስልን። ናይ ሕልና ምዕራብን ተስፋ ምቑራጽን ብኣኻ ኣይተጀመረን። ሕጂ እውን ኣብ በይንኻ ኣይኮነን ዘሎ። ትዝክር እንተ ደኣ ኾይንካ፣ ክንደይ ፍጡራት ከማኻ ሰባት ብሞት ካባኻ ተፈልዮም፣ ክንደይ ብሕማም ኣብ ሆስፒታል ተዓቒቦም ኣለዉ። ክንደይ ተጸሊሎም ኣብ ቤት ሕክምና ናይ ጽሉላት ወይ ብመቑሕ ወይ ብመጽዓን ተኣሲሮም ኣብ ናይ ማይ ጸሎት ቀላያት ይጥሕሉ ይህልዉ። ክንደዮም እቶም ዝርኢ ዓይኒ ብምስኣን ንመዓልቲ ከይፈለጥዋ ዝነብሩ ዘለዉ። እቶም ብናይ እዝኒ ድኽነት ዝኣክል ንጥዑም ሙዚቃን ንጻውዒት ናይ ስሞምን ከይሰምዑ ዝነብሩ ዘለዉ ኣሕዋትካ ዶ ኣይኮኑን? እቶም ዓይነ ብርኮም ለሚሶም ብመንኮርኮር ዝኸዱ ዘለዉ ኣሕዋትካ ከማኻ ሙሉእ ናይ ተፈጥሮ መሰል ከም ዘለዎም እኳ እንተዘይከሓድካ፣ ንሳቶም ካባኻ ዝሕሽሉን ወይ እትፈላለዩሉን ብዙሓት ከም ዘሎ ዘይትስሕቶ ብሩህ ነገር እዩ። ኣሎ እምበር የሎን ዘይፈልጡ ህጻናት ዝሓዛ ተደፊነን ውዒለን ተደፊነን ዝሓድራ ብዙሓት ስድራ ቤት ከም ዘለዋ ምእማን ኣሉ ዘይበሃሎ እዩ። ስለዚ እቲ ተስፋ ዘቑርጽ ዘበለ ኩሉ ኣብ በይንኻ ጥራይ ኣይዓለበን። ኩሉ ሰብ እንተዝሕተት፣ ቀሪብካ እውን እንተዝረአ፣ ከማኻ ወይ ካባኻ ዝበኣሰ ኮይኑ ምጸንሓካ። ጥዑይ ኢልካ ከተማኽሮ እንተኸይድካ ሓሚሙ ጸንሓካ። ሓሚሙ ኢልካ ክትበጽሖ እንተኸድካ ድማ ሞይቱ ስለ ዝጸንሕ፣ ብሰንኪ እዚ ኩሉ ተስፋ ዘቑርጽን ሕልና ዘዕርብን ዘበለ ነገራት ኣብ ቤትካ ጥራሕ ዘይኮነ፣ ኣብ ኩሉ ኣባይቲ ኣትዩ ድንኳኑ ክተክል ከም ዝኽእል እመን። ኩልኹም ብምሕማምኩም ኣይትሰከፍ። ከመይ ሕማም ናይ ነፍሲ ወከፍ ንጽቡቕ ናይ ሓባር መሰረቱ እዩ ክብል ቮልቴር ዝተዛረቦ ቃል ንኸንቱ ኣይኮነን። ኣብዚ መንጎ ከማኻ ኣጽቢቦም ዝጭነቑ ዝነበ፣ ካባኻ ብሞት ተፈልዮም፣ ንስኻ ግን ኣለኻ። ስለዚ ካብቶም ዝሞቱ ንስኻ ትሓይሽ። ካልእ እንተተረፈ ንሃገርካ ክትወፈየላ ዝነበረካ ቅኑዕ ኣገልግሎት እንተዘይሞትካ እዩ እምበር፣ እንተ ደኣ ሞይትካስ፣ ኩሉ እቲ ንሓዊ ፍሬኻ ምሳኻ እዩ ዝቕበር። ሓቂ እዩ፣ ዘይመውት ስም እውን ኣሎ። ግና እቲ ዘምውት ኣምላኽ ባዕሉ ደኣ ይኹን እምበር፣ ሕልናኻ ብምዕራብን ተስፋ ብምቑራጽን ባዕልኻ ናብ ሞት ገጽካ ኣይትጸጋዕ። ንኣምላኽ ብኻልእ ደኣ ሓግዞ እምበር፣ ነዚ ሓጋዚ ኢልካ ባዕልኻ ኣይትጎዳኣሉ። ዓለም ካብ እትፍጠር ክሳዕ ሎሚ ዝሓለፉ ሰባት ነዚ ሕጂ ምሳኻ ዘሎ ኩነታት ከይቀመስዎ ዝሰገሩ ከይመስለካ። ገሊኡ ሚዛኑ ከብድ ወይ ይፈኩስ ወይ ድማ ግዜኡ ይነውሕ ወይ ይሓጽር እምበር፣ ብጠቕላላ ሕልና ብምዕራብን ተስፋ ብምቑራጽን ዘይባህረረ ሰብ የልቦን። እቲ ኣብ ብዙሓት ኣባይቲ ናይ ዓለም ዘሎ ተስፋ ናይ ምቑራጽ መኣዲ ከም መስትያት እንተትርእዮ፣ ምናልባት መኣድኻ ዝሓሸት ኮይኑ ምተሰማዓካ። ንስኻ ንስኻ ኢኻ። ግና እታ ንዓኻ ኣሚና ጸግዒ ክትኮና፣ ኣሕሊፍካ ንኸይተውህባ፣ ክትብጀወላ፣ ክትሕልዋ ኢላ ተጸጊዓትካ እትነብር፣ ካባኻ ተፈልያ ዘይትፈልጥ ሕልናኻ እኳ፣ ሓደ ሓደ ግዜ ክትርስዓ ከለኻ፣ ማስጣኣ ከም ዝወርደካ ንምንታይ ትርስዕ? ሰብኣዊ ክፍሊ ስለ ዘለዋ፣ ኣዝያ ክብርቲ ምዃና ንምእማን ስለምንታይ ትዝንግዕ? ኣርሕቕ ኣቢልካ እሞ ሕሰብ። ኩሉ ምእንቲ ሰብ እዩ ተሰሪሑ እምበር፣ ሰብ ምእንቲ ኩሉ ኣይተፈጥረን። ኣምላኽ እኳ ንኹሉ ፈጢሩ ምስ ወደአ፣ ኣብ መወዳእታ ንኣዳም ፈጠሮ እምበር፣ ነቲ ንሰብ ዘድሊ ኣቐዲሙ ሰሪሑ፣ ኣብ መጠረሻ ንሰብ ፈጢሩ ንኹሉ ከመሓድሮ ኢሉ ካብ ዝሸሞ፣ ናይ ሰብ ክብሪ ክሳዕ ክንደይ ምዃኑ ዘረድእ ብሩህ ኣብነት እዩ። ስለዚ ንገዛእ ሕልናኻ ንሓዘንን ጓህን ኣሕሊፍካ ኣይትውሃባ። ሕርቃንን ነድርን ብኣኣ ክጻወቱ ትም ኢልካ ኣይትርአ። ዋሕሳ፣ ደጀና፣ ጸግዓ ንስኻ ኢኻ። ካባኻ ሓሊፉ ዘጸናንዓን ዝከላኸለላን ካልእ ኣካል ጨሪሱ ስለ ዘየልቦ፣ ንሳ ኣሚናትካ ክተብቅዕ ንስኻ ኣይትጨክነላ። ምስ ካልእ ኮይንካ ኣይተሕምያ። ብኢድ ኣዝዋር ኣይትጉዳኣያ። ካብኣ ዘይትሓይሽ ዓይኒ ብምርኣይ፣ ካብኣ ዘይትሓይሽ እዝኒ ብምስማዕ፣ ካብኣ ዘይትሓይሽ መልሓስ ብምምካሕ፣ ኩለን ተኣኪበን ከየባጭዋ ተኸላኸለላ። ሕልናኻ ንዓኻ ኣሚና ናባኻ ካብ እትጽጋዕ፣ ብኢድካ ወይ ብኢድ ካልኦት ጌርካ ኣይትጠቅዓያ። ወይ ደኣ እናረሳዕካያ እምበር፣ ናታ ስቅያትን ጓህን ሕርቃንን ብምሉኡ ናትካ ምዃኑ እዩ። ስለዚ፣ ቅድሚ ምውላድካ ካብ ዝነበረ ግዜ ጀሚራ፣ ህይወትካ ካብ ስጋኻ ክሳዕ እትለቅቕ፣ ካባኻ ከይተፈልየት፣ ኣካላዊ ሕልናኻ ረሲዕካ፣ ተስፋ ቆሪጻ፣ ሕልና ኣዕሪባ፣ ብባሕሪ ሓርቖት ተዋሒጣ፣ ካልኦት ጋንታ ክስሕቅዋን መመሰሊ ክገብርዋን ከለዉኸ፣ ከመይ ክስምዓካ ማለት እዩ? ከምዚ ክኸውን ከሎ፣ ንገዛእ ኣካልካ ብዓይኒ ካልኦት፣ ብእዝኒ ካልኦት፣ ብመልሓስ ካልኦት፣ ብሓንጎል ካልኦት ጌርካ እንቋዕ ኣይትዕዘባ። ዝኾነ ኾይኑ፣ እቲ ንኹሉ ኩነታትካ ክገዝሮ ዝኽእል ተስፋ ዘይምቑራጽን ሕልና ዘይምዕራብን ጥራሕ እዩ። ሰብኣውን ዓለማውን ኩነታት በብግዜኡ ተለዋዋጢ ምዃኑ ምእማን ዘይምዝንጋዕ። ጸሓፊ መምህር ኣስረስ ተሰማ፣ ካብ መጽሓፍ ንስኻን መሬትን።